راديو إيرنا عزوز سلامتنا تقبلوا أبستفلالي كورنعات عالم كوينكم نمربات راديو إيرنا اتكتاتلو سخبركم سمعتنا نايلوم صوني إسران كلتان حدار كلتاشان إسران حدن فنوري دي إيرنا كموترو بزينا يجمر فلما أرستاتو جيبوتي أب إثيوبيا زكايد زلو كينات بزتك في التعب بريزيدنت نيجيريا نبر نزكايد زلو صعري كم التدقف أفليتا قدماي مينستر السودان عبد الله حمدوق ناب سلطانو كمل ساب سمع كم استبصحه سلف عما قاليصو فرنسا زيغاتاتا كاب إثيوبيا خوصون معرفو نفرت أديس أبا كم مسغاغري وي ترانزيت كيتقمون أطنققا راديو إيرنا علتاو زينا جيبوتي أمونغو منغست إثيوبيان حيلتات تግራይን ዝካየድ ዘሎ ኩናት ብዘተ ንምፍትሑ ብፍሉይ ልኡኽ ሕብረት ኣፍሪቃ ኣብ ዞባ ቀርኒ ኣፍሪቃ ፕሬዚደንት ናይጀርያ ነበር ኦሉሴጉን ኦባሳንጆን ዝካየድ ዘሎ ናይ ሽምግልና ጻዕሪ ከም እትድግፍ ገሊጻ ምስቲ ካብ ናብን አዲስ አበባን መቐለን እናተመላለሰ ናይ ሽምግልና ጻዕርታት ዘሳልጥ ዘሎ ኦሉሴጉን ኦባሳንጆ ዝተረኸበ ሚኒስተር ጉዳያት ወጻኢ ጅቡቲ ማሕሙድ ዓሊ ዩሱፍ ብ19 ሕዳር ብትዊተር ኣብ ዘመሓላለፎ መልእኽቲ ኣብ ኢትዮጵያ ስምዕ ምቁራጽ ተኽሲ ክትግበርን ንኹሎም ወገናት ዘሳትፍ ፖለቲካዊ ዘተ ክጅመርን ጅቡቲ ከም እትድግፍ ኣነጺሩ ኦባሳንጆ ካብ ናብን አዲስ አበባን መቐለን ንኽልተ እዋን ብምምላስ ምስ ሰበስልጣን ትግራይን ፌደራላዊ መንግስቲ ኢትዮጵያን ክዘራረብ እኳ እንተኽኣለ ዛጊት ምቁራጽ ተኽሲ ንምትግባር ናብ ዘኽእል ስምዕ ከብጽሖም ኣይከኣለን በአንጻር ዚ ክልቲኦም ወገናት ንኣርባዕተ ግንባራት ኣብ ዘካይድዎ ዘለው መጠነ ሰፊሕ ኩናት በብወገኖም ዓወታት ከም ዝተጎናጸፉ ይግለጽ ምስ ጅቡቲ ንዘራኽብ መስመር ሚለን ምዕጻው ንዝወፈረ ሓይልታት ትግራይ ከቢድ ክሳራታት ተሰኪሙ ከም ዝተመልሰ መንግስቲ ኢትዮጵያ ክገልጽ እንከሎ ሓይልታት ትግራይ ብወገኖም ብደቡብ ኣብ ዘካይድዎ ዘለው ሰፊሕ ከባቢታት ሸፈነ መጥቃዕታት ንሓይሎ ከባቢታት ብምቁጽጻር ይግስግሱ ከም ዘለው ይሕብሩ ብፍላይ መስመር ደሴ ኮምቦልቻ ግስጋሲኦም ብልዑል ናህሪ ቅጽል ከም ዘሎ ዝተገልጹ ሓይልታት ትግራይ ኣብዚ ሳልስቲ እዚ ካብ አዲስ አበባ 220 ኪሎ ሜትር ንሰሜን ርሒቓን እትርከብ ከተማ ሸዋሮቢትን ሓያሎ ከባቢታት ሰሜን ሸዋን ኣብ ትሕቲ ቁጽሮም ከም ዘእተውዎ ኣፍሊጦም እዚ ከምዚ ኢሉ እንከሎ መንግስቲ ኢትዮጵያ ናብ ሰንበት 21 ሕዳር ኣብ ዘወግሐ ለይቲ ኣብ ከተማ መቐለ ናይ ድሮን መጥቃዕታት ከም ዘካየደ ወሃቢ ቃል ትግራይ አቶ ጌታቸው ረዳ ብትዊተር ገሊጹ ንሱ ትደብዳብ ሰላማዊ ህዝቢ ንዝነብረሉ ከባቢታት ኢላማ ዝገበረ ምንባሩ ክጠቅስ እንከሎ ብወገን መንግስቲ ኢትዮጵያ ዝተዋበ ምላሽ ግን የለን ኣብ ሱዳን ኣብ ናይ ገዛ ማሕዩር ዝርከብ ቀዳማይ ሚኒስተር ዓብደላ ሓምዶቅ ናብ ስልጣኑ ክምለስን ኩሎምቶም ዝተኣስሮ ኣባላት ናይቲ ሲቪላዊ መሰጋገሪ መንግስቲ ክፍትሑን ኣብ ስምዕ ከም ዝተበጽሐ ሰልፍ ዕማ ትማሊ 21 ሕዳር ገሊጹ ካብ 25 ጥቅምቲ ትሒዙ ንሲቪላዊ ኣካል መሰጋገሪ መንግስቲ ብምብታን ቀዳማይ ሚኒስተር ዓብደላ ሓምዶቅ ንዝርከቦም ኣባላት ኣሲሩ ብዕልዋ ስልጣን ብሒቱ ዘሎ ጀነራል አልቡርሃን ነቲ ቀዳማይ ሚኒስተር ናብ ስልጣኑ ክመልሶ ምዃኑ ዝነግር ዘሎ ህዝባዊ ተቃውሞን ኣድማን እናሓየለ ዝመጻሉ ዘሎ እዋን እዩ እቲ ጀነራል ነቲ ዝጸንሐ መሰጋገሪ መንግስቲ ናብ ቦትኡ ክመልስ ብሕብረት ኣፍሪቃን ካልኦት መሻርክቲ ሃገራትን ዘይሕለል ጻዕርታት ምክያደን ይፍለጥ ይኹን እምበር ነቲ ብጀነራል አልቡርሃን ዝምራሕ ወተሃደራዊ ጉጅለ ብዝያዳ በዲሁ ዘሎ ሓይሊ ህዝባዊ ተቃውሞ ሱዳን እዩ ጀነራል አልቡርሃን ሓድሽ መሰጋገሪ መንግስቲ ብምቋም ሓድሽ ቀዳማይ ሚኒስተር ክመዝዝ ምዃኑ እዩ ክገልጽ ጸኒሑ ብመሰረት ሰልፍ ዕማ ዝሃቦ መግለጺ ግና እቲ ጀነራል ንቀዳማይ ሚኒስተር ዓብደላ ሓምዶቅ ናብ ስልጣኑ ክመልስ ኣብ ስምዕ በጺሑ እኳ እንተሎ ብወገን ወተሃደራዊ ጉጅለ ይኹን እቲ ቀዳማይ ሚኒስተር ዛጊት ወቅዓዊ መግለጺ ኣይተዋህበን መንግስቲ ፈረንሳ ኣብ ኢትዮጵያ ዝርከቡ ዜጋታት ክወጹ ተማሕጺኑ ሚኒስትር ጉዳያት ወጻኢ ፈረንሳ ህሉ ኩነታት ኢትዮጵያ ብምግምጋም ብ21 ሕዳር ኣብ ዘውጽኦ ሓድሽ መምርሒታት ንገያሾ ኣብ ትግራይ ብሰሜን ጀመረው ኩናት ኣብዚ እዋን እዚ ናብ ሰሜን ሸዋ በጺሕሉ ብዘሎ እዋን ዜጋታት ፈረንሳ ካብቲ ሃገር ክወጹ ኣጠንቂቆ ኣብ ኢትዮጵያ ዝቕመጡ ዘለው ናይ ፈረንሳ ዜግነት ዘለዎም ስድራ ቤታት ጠቕሊሎም ካብቲ ሃገር ክወጹ መግለጽቲ ሚኒስትሪ ኣተሓሳሲቡ ኣብ ርእሲ እዚ ንማዕርፎ ነፈርቲ አዲስ አበባ ከም መሰጋገሪ ወይ ትራንዚት ዝጥቀሙሉ ፈረንሳውያን ገያሾውን መንገዲ ጉዕዞኦም ክቕይሩ ተላብዮ ኣሜሪካ ብሪጣንያ እስራኤልን ካልኦት ሃገራትን ኣቐዲመን ዜጋታትን ተመሳሳሊ መጠንቀቕታታት ካሕልፋ ጸኒሐንን ፈረንሳ ግና ዜጋታታ ጥንቃቕታት ክገብሩ እንተዘይኮይኑ ጠቕሊሎም ካብ ኢትዮጵያ ክወጹ ተጠንቀቕ ዘላ ንፈለማ እዋናዮ ፈረንሳ ኣሜሪካን ብሪጣንያን ኣብ ዞባ ቀርኒ ኣፍሪቃ ከጋጥም ንዝኽእል ጸጥታዊ ሓደጋ ረብሓታተንን ድሕነት ዜጋታተንን ንምሕላው ዝዓለመ ሓባራዊ ወተሃደራዊ ልምምድ ሓይሊ ኣየር ዝሓለፈ ሰሙን ኣብ ጅቡቲ ከም ዘካየዳ ይፍለጥ
ኣሜሪካውን በብእዋኑ ከተውፅኦ ፀንሐት መምርሒታት ንገያሾ ብ21 ሕዳር ብምሕዳስ ኣብ ኢትዮጵያ ዝርከቡ ዜጋታታ ብዝረኸብዎን ናይ መጓዓዝያ ነፈርቲ ብዝቐልጠፈ ጠቕሊሎም ክወፁ ደጊማ ኣጠንቂቓላ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ስዒቡ ቦይኑ ስሌማን ወትሩ ሶኒ እናተዳለወ ዝቐርብ መደብ ጨና ኣዳም ከቕርበልኩም እዩ ሰናይ ምክትታል ሬድዮ ኤረና ጨና ኣዳም ኣብ ራድዮ ኤረና ተኸታተልቲ መደብ ጨና ኣዳም ወይኒ ሱሌማኒ ክሳብ ፍጻመ መደብ ክትከታተሉ ብኽብሪ ይዕድም ሰናይ ምክትታል ኣብዛ ስምዒታትናን ዘይዕግበትናን ብሕትኽትኽ ወይ ሕሹኽታ ክንገልጽ እንድልየላ ብዘይቁኑዕ ምሕደራታት እተጎብአት ዓለም ምጭዳር የመሪፀ ጸሓፊትን ተጠባቂትን ናይጄርያዊት ሌቪ ኣጃይ ንነብሳ ወረቐት ዘውፅአት ፈጣሪት ዕግርግር ዝብል ስም ዘጠመቐት ጸሓፊትን ተጠባቂትን ናይጄርያዊት ሌቪ ኣጃይ ሓቆም ክወፅእ ኣለዎም ንእትብሎም ጉዳያት ክሳብ መፈጸምትኦም ብትብዓት እትምጉትን ድምፂ ኣብ መፍጣር ንኻልኦት ኣብ መለዓዓል ድማ ሉሊ ኣበርክቶ ዘለዋ ሰብ እያ ስቕታኻ ንወላ ሓደ ኣይርብሕን እዩ ትብል ንሳ ነቶም ዓመፅን ዘይእሩም ነገራትን ካልእን እናረኣዩ ምስቃጥ ዝመለኹ ሰባት እያ ስቕታኻ ወላ ንዓኻ ኣይርብሕን እዩ ድማ ትውስኾም ኣብዚ ስዒቡ ተተርጊሙ ዝቐርብ መደረኣ ሌቪ ነብስኻ ኣብ ቃራና መንገድን ዘፍርሓካ ጤረርን ተቐሚጣ ኣብ እትረኽበሉ ዘይምቹእ ሃዋሁ ከመይልካ ቁኑዕ ውሳነ ብምውሳድን ቁኑዕ ነገር ብምግባርን ኣብቲ ዘይምቹእ ኩነታት ምቹእነት ትረክብ ኣብ ዝብል ዛዕባ ዋዛ ብዝመልኦን ኣሕሳብን ዕምቆት ዝመልኦን ኣገባብ ሓሳባ ተቕርብ As my job is to critique the world, the shoddy systems, and the people who refuse to do better. As a writer, as a speaker, as a shady Nigerian, I feel like my purpose is to be this cat. For a line of dominoes to fall, one has to fall first, which then leaves the other choiceless to do the same. And that domino that falls, we're hoping that, okay, the next person that sees this is inspired to be a domino.
ኣብ ዶሚኖ ዝበሃል ፀወታ እተን ካልኦት ዶሚኖታት ክወድቃን ፀወታ ክጅመርን እታ ቀዳመይቲ ክትወድቕ ወይ ክትጅምር ኣለዋ ከቦ ምግባራ ማለት ብምውዳቓ ነተን ዝስዕባ ዶሚኖታት ክኽተላ ጥራይ እምበር ካልእ ምርጫ ይትገድፈለንን ንዓይ እታ ቀዳመይቲ ዶሚኖ ምዃን ከበድቲ ጉዳያት ኣብ ዝህልውሉ ብትብዓት ከም ምጓት ማለት እዩ እዚ ልክዕ ከምተን ካልኦት ዶሚኖታት ካልኦት ሰባት ንቓልሰይ ወይ እውን ንምጉተይ ክስዕብዎ ካብ ተስፋው እዩ ብዙሓት ሰባት ነዞም ከምዚ ዝኣመሰለ ስጉምቲ እንወስድ ሰባት ፍርሒ ዘይስማዓና ድምፅና ዓው ምባሉ ስዒቡ ክመፀና ዝኽእል ሳዕቤን ዘይንሓስብ ገይሮም እዮም ዝሓስቡና ክጎድና ሓይልን ዓቕምን ንዘለዎም ኣካላት ዘይንፈርሕ ወይ እውን ሳዕቤን ስጉምታትና ዘይርዳእና ኣይኮናን ከምኡ ይኮነን ተሓቂ እቲ ሓቂ ክግበር ኣለዎ ስለ እንብል ኢና ርኢኹም ካብ ኩሉና ኣዝዮም ውሑዳት ሰባት እዮም ከም ተቐዳመይቲ ዶሚኖ ኮይኖም ነቲ ስጉምቲ ክፍልምዎ ቁርባት ዝኾኑን ትብዓት ዝገብሩን ስለዚ ፍርሒ ከይተሰማዓና ኢና ንገብሮ ማለት ኣይኮነን We're not unafraid of the consequences or the sacrifices that we have to make by speaking truth to power. What happens is we feel like we have to because there are too few people in the world willing to be the domino, too few people willing to take that fall. We're not doing it without fear. Now let's talk about fear. I knew exactly what I wanted to be when I grew up. ካብትስልናዮ ምዒ ከይንብልን ኣብዚ ሓደ ጉና ተቐሚጥና ክንተርፍን ምእንቲ ስርዓታት ይኹኑ ኣብ መሪሕነት ዘለዉ ሰባት ንስቕታና ኣዝዮም እዮም ዝሃርፍዎን ዝብለጡሉን ብርግፅ ሓደ ግዜ ጀማርን ዓብን እምቢታን ምዃን ኣብቲ ውልቃዊ ባህርያትካ ዝምርኮስ እዩ ኣነ ንኣብነት ካብ ጓል 3 ዓመታት ሒዘ እተራእየኒ ዝዛረብን ተሻዳዲትን እየ ነይረ ብዘይገልዓለም እዚ ትምልከትዎ ዘለኹም ስእሊ ኣብ መበል 3 ዓመት ልደተይ ተወስደ እዩ ገፀ ይረኣይዎ ሙሉእ ዕምረይ ከምዚ እያ ባህረይ ኣብ ጋሲ ተቃውሞ ወይ እውን ዝተራእየካ ቄናን ንምዕራይ ስጉምቲ ምውሳድ ካብ ባህርያትካ እዩ ዝጅምር ዝብል ሞጎት ቁኑዕ ዝገብሮ እቲ ናይ ነፍስኻ ወኪል ወይ ጥበቓ ንስኻ ባዕልኻ ጥራይኻ ንነፍስኻ መሲልካ ንበር ዝብል ፍልስፍና ጽቡቕ ገይሩ ዝድርዖ መስለኒ ኣብዚ ሎሚ ግዜን ኩሉ እዋንን ብዘይ ምግናን ነፍስኻ መምሳል ቃልስን ሰውራዊ መትከላትን ዝሓትት እዩ ስለዚ ድማየ ኣብዛ ስምዒታትናን ዘይዕግበትናን ብሕቱኽቱኽ ወይ እውን ሕሹኽታ ክንገልጽ እንድልየላ ብዘይ ቁኑዕ ምሕደራታት እተጎብአት ዓለም ምጭዳር መሪፀ ጫውጫው ዝብል ከበትን ፍርሒ ከም ዝስማዓናን ዝገብሩ ዓበይቲ ጉዳያት ከልዕል ኣብ ዝመርፀሉ እዋን ግን ሰለስተ ነገራት እየ ንነብሰይ ዝሓታ I asked myself 3 things. 1, did you mean it? 2, can you defend it? 3, did you say it with love? ቀዳማይ ነቲ ዝብሎ ዘለኹ ኣኣምነሉ ዴ ካልኣይ ብዛዕባ እቲ ዝዛረቦ ዘለኹ መርትዖ ወይ እውን መጫበጣ ሓሳብ ኣቕርብ ዴ ሳልሳይ ድማ ንምእራሙ ወይ ምቕያሩ ብፍቕሪ ዴ ዝብሎ ማለት ክዕረነት ደልዮ ጥራይኻ ብፍቕሪ ትብሎ ንሕማቕ ብሕማቕ ጽቡቕ እተቐየረ ነገር ስለዘይልቦ ነዘን ሰለስተ ንነብሰይ ዝሓታ ሕቶታት መልሰይ እወ ምዝኸውን ድማይ እታ ስጉምቲ ዝወስዳ እዚ ቅድመ ግምገማን ምርግጋፅን ምስ ነብስኻ ኣዝዩ ገዳሲ እዩ ንዓይ ዘን ሰለስተ ቅድሚ ገለ ነገር ምግባረይ ንነብሰይ ዘቕርበላ መገምገሚ ነጥብታት ነቲ ዝሓሰብክዎ እወ እዚ ነገር ዚ ግድን ክትገብር የለክ ዝብል መረጋገፂ ወይ እውን ደምዳሚ ውሳነ ክወስድ ዝኽእላን እየን ሓቂ ንምዝራብ ወይ ስለ ሓቂ ደው ምባል
ሰውራዊ ተወፋይነት ከድልዮ ይግባን ንስርዓታት ይኹኑ ካልኦት ሓይልታት ሓቂ መንጋር ወይ እውን ንዓመጻቶም ደው ምባል ዋጋ ዝኸፍል ክኸውን ኣይግብኦን ነይሩ እንተኾነ ግን ዘይጽቡቕ ዕድል ኮይኑ ዋጋ ዝኸፍሉ ኮይኖም እዮም ብዙሓት ካባና ነዞም ዝገልጾም ዝጸናሕኩ ነገራት ካብ ሰናይ መንፈስ ተላዒሎም ኣብ መዓልታዊ ህይወት እንተዘተግብርዎምን ንስለ ሓቂ ደው እንተዝብሉን ግና ኣብዚ ሎሚ ከም ሕብረተሰባት ተቐሚጥናሉ ዘለና ተነቃፊ ኩነታት ኣይመሃለናን ኢለ ዝሓስብ Telling the truth, telling thoughtful truth should not be a revolutionary act. Speaking truth to power should not be sacrificial, but they are. But I think if more of us chose to do this for the greater good, we'd be in better spaces than we are right now. Speaking of the greater good, I think we commit ourselves to telling truth to build bridges to common ground. And bridges that aren't based on truth will collapse. ኣብዚ ኾነ ይኹን ኩነታት ኣብ ተራ ዕለታዊ ንጥፈታት እውን ንቑኑዕ ነገራት ደው ምባል ወይ እውን ስሊኦም ምዝራብ ኣብ ሓባር ዘምጻናን ነቲ ናይ ሓባር ረብሓናን ዝራኽብ ዱልዱልን ነቕ ዘይብልን ድልድል ምህናጭ እዩ ንዘክር ኣብ ሓቂ ዘይተመርኮሱ ድልድላት ክፈርሱ ግዜ ይወስደሎምን እዩ ስለዚ ኣብ ከበድቲ እዋናት ጥራይ ዘይኮነ ኣብ ዝኾነ ይኹን እዋን ብፍላይ ድማ ኣብ ሓደገኛ እዋናት ኣዛይድና ከም ግቡእና ዕዮናን ሓላፍነትናን ብምውሳድ ንስርዓታትን መራሕትን ስለ ሓቂ ንማጎቶም So it is our job, it is our obligation, it is our duty to speak truth to power, to be the domino. Not just when it's difficult, especially when it's difficult. Thank you. يغني راديو إرنا كبرات خاتلتنا نايلو متحستو إذا تكتبتلو تصنحكم ينيرو أبزمت أصمون بخال أرستغن راخبينا كساب شعو سسناين كلنا تحنكنيو هذه إذاعة إرنا هنا إذاعة إرنا الدولية زخبركم تغتتلتنا نزس عزي تداليوز نبرة حفشاوي مدباتنا أبسفتسمنا لنا هذه إذاعة إرنا هنا إذاعة إرنا الدولية